ክቡራትን ፍቑራትን ተኸታተልቲ መደብና፣ ከመይ ቀኒኹም? ደሓን ዶ ቀኒኹም ኣለኹም? ዝሓለፈ እዋን ዝጀመርናዮ ብዛዕባ ኣተዓብያ ደቅና ክንብል ከለና፣ ተራን ሓላፍነትን ናይ ወላዲ እንታይ እዩ ዝብል ኢና ጀሚርና። ከም ትዝክርዎ፣ ሓላፍነት ወላዲ ንደቅና ፍቕሪ ምጽጋብ እዩ ኢልና ኣብ ዝሓለፈ ሰዲድና ኔርና። ሎሚ ድማ ካልኣይ ሓላፍነትና ንደቅና ምምሃር እዩ ትብል እያ ትኸውን። እዚ ስራሕን ሓላፍነትን ናይ ወለዲ ብሓቂ ግዜ ዘድልዮን ዘድክምን ምዃኑ ኩላህና ንፈልጦ ኢና። ስለዚ ንሕና ወለዲ ድማ ንደቅና ክንምህሮም ስለ ዘለና፣ ኩሉ ሻዕ ኣብ ዝተፈላለየ ዕድመ ደረጅኦም ካባና ክመሃሩ ኣለዎም። ብፍላይ ኣብቲ መጀመርያ ንኣሽቱ ኣብ ዘለውዎ ግዜ፣ እቲ ሓንጎሎም ከም ጻዕዳ ወረቐት ዝኾነ ኩሉ ነገር ዝቕበል ኣብ ዘለዎ ኩነታት፣ እቲ ሽዑ እቲ ክንምህሮም ንኽእሎ ኩሉ፣ ቅድሚ ኣዕሩኽቶምን መሓዙቶምን ዝምህርዎም ዓለም ትምህሮም፣ ንሕና ነቲ ቅኑዕ ዝኾነ ነገር ክንምህሮም ይግብኣና እዩ። እዚ ግዜ እዚ ብደንቢ ክንጥቀመሉ ይግብኣና እዩ። ከም ዛፍየይ ትብልዮ ዘለኺ፣ ካልእ ከይመሃሮም ከሎ ኣቐዲምና ንደቅና በብዕድሚኦም ክንምህሮም ይግብኣና እዩ። ንዑ ግን ጥበብ የድልየና። ኩላትና ሓረስቶት ኢና ክብል እደሊ። ሓረስታይ ነቲ እኽሉ ኣቐዲሙ ኣብቲ ዘይዝረኣሉ ግዜ እንድሕር ዘሪኡ ጥቕሚ የብሉን። ድሕሪ እቲ ሰብ ዘሪኡ ዝወድኣሉ ግዜ ድማ እንድሕር ዘሪኡ ድማ ንኸንቱ እዩ ዝዘርእ። ዝረኽቦ ነገር ድማ የብሉን፣ ንኸንቱ የፍስሶ። ስለዚ ኣብታ ትኽክል ዝኾነት ንደቅና መዓስ እያ፣ ኣበይ ዕድመ እያ፣ እንታይ እያ ተድሊ እንዳፈለጥና ክንዘርእ፣ እቲ ቃል ክንዘርኣሎም፣ ትምህርቲ ክንዘርኣሎም ይግብኣና እዩ። ንደቅና ክንምህሮም ከለና፣ ብፍላይ ንኣሽቱ ከለዉ፣ ከምዚ ኮፍ ኢልካ ብስነ ስርዓት ገለ ዘይኮነሲ፣ እቲ ኩሉ ናይ መዓልታዊ ተግባራት እንዳገበርና እውን፣ ከምቲ ዘይሰምዑና ዝመስለና፣ ኣብ ጸዋታ ጥራይ ዘድህቡ ዘለዉ እንዳመሰለና እውን ክመሃሩ ስለ ዝኽእሉ፣ ቀቁሩብ ነገር እቲ ከምቲ ዕድሚኦም ዝምጥኖም ነገር ኩሉ ሻዕ ክንምህሮምሲ ንኽእል ኢና። ኣብ ሓንቲ ባቡር ሓንቲ ሰበይቲ መጽሓፍ እናንበበት፣ ወዳ ድማ ንእሽተይ መጽሓፍ እናንበበ ከሎ፣ ሓደ ሰብሲ፣ "ከመይ ኢልኪ ደኣ ንወድኺ ካብዚ ጸወታታት ናይ ኮምፒውተር ዘሎ ኣድሒንክዮ እሞ መጽሓፍ ዘንብብ ጌርክዮ?" ምስ በልዋ፣ "ካብቲ ንሕና እንብሎም ንላዕሊ ደቅና ነቲ እንገብሮ እዮም ዝሰምዑ" ኢላቶም ይበሃል። ስለዚ ብሓቂ ክንምህሮም እንተ ደኣ ኮይንና፣ እታ ኣዝያ ክንግደሰላ ዘለና ሓሳብ፣ እቲ እንገብሮ ነገር ኢና ዝያዳ እንምህሮም። ዝያዳ ዝመሃርዎ፣ ዝያዳ ዝርእይዎ እቲ ናትና ኩነታት እዩ እሞ፣ ስለዚ እንገብሮ ነገር ኢና መጀመርያ ክንጥንቀቕ ዝግብኣና። ስለዚ ንደቅና ብዙሕ ክንምህሮም ዝግባእ ነገር ኣሎ እንድዩ። ካብኡ ሎሚ ብዛዕባ ፍቕሪ ከመይ ጌርና ከም ንምህሮም ክንዘራረብ ኢና። ፍቕሪ ክንብል ከለና ሰለስተ ዓይነት ፍቕሪ ኢና ንብል። መጀመርያ ፍቕሪ ምስቲ ዝፈጠሮም ኣምላኽ፣ ፈጣሪ ኩሉ ዝኾነ ኣምላኽ፣ ንኣምላኽ ከኽብሩን ከፍቅሩን ክንምህሮም ኣለና። ብካልኣይ ደረጃ ድማ ንነፍሶም ከምታ እግዚኣብሔር ኣምላኽ ዝፈጠሮም፣ ከምኣ ነታ ነፍሶም ክቕበልዋን ከፍቅርዋን ክንምህሮም ኣለና። ኣብ ሳልሳይ ደረጃ ድማ ከምቲ ብመልክዕ ኣምላኽ ዝተፈጥረ ንኻልእ ሰብ ድማ ከኽብሩን ከፍቅሩን ክንምህሮም ኣለና። እታ ንኣምላኽ ምፍቃር እትብል ዝያዳ ኩሉ መወዳድርቲ ዘይብላ ነገር ድማ እያ። ደቅና ብኻልእ ጽፍሒ ናይ ዓለም ላዕሊ ደረጃ እውን እንተበጽሑ፣ ንእግዚኣብሔር ኣምላኽ ዘይፈልጡ እንተ ደኣ ኮይኖም ጥቕሚ ከም ዘይብሉ ኩላትና ንርድኦ ነገር እዩ። ምኽንያቱ እቲ ካልእ ናይ 70 ዓመት እዩ። እዚ ንእግዚኣብሔር ኣምላኽ ምፍቃሮም ግን ናይ ዘለኣለም ጉዳይ እዩ። ስለዚ እግዚኣብሔር ነዝስ ኣይፈትዎን እዩ። እግዚኣብሔር ከምዚ ክኸውን ከሎ እዩ ደስ ዝብሎ እናበሉ ንኣምላኽ ኣፍቂሮሞ፣ ንኣምላኽ ደስ ዘብል ነገር ክገብሩ ገና ካብ ህፃንነቶም ክንምህሮም ይግብኣና። ኣብታ ካልኣይቲ ደረጃ ድማ ከም ዝበልናዮ ብዛዕባ ምፍቃር ነፍሶም ድማ ከምቲ እግዚኣብሔር ኣምላኽ ዝፈጠሮም ኮይኖም ንነፍሶም ክቕበልዋን ከፍቅርዋን ዝበልናዮ ድንቅን መስተንክርን ገይሩ ከም ዝፈጠሮም፣ ኣብ ኣምላኽ ፍሉጣት ምዃኖም፣ ኩሉ ሰብ ድማ ሓደ ዓይነት ሕብሪ፣ ሓደ ዓይነት ጨጉሪ፣ ሓደ ዓይነት መልክዕ ክህልዎ ከም ዘይኮነ፣ ነፍሲ ወከፍ ኣብ እግዚኣብሔር ኣምላኽ ፍሉጣት ከም ምዃንና፣ እግዚኣብሔር ንማንም ከም ዘይንዕቕ፣ ከምቲ ቃል ኣምላኽ ዝምህረና፣ ንዕኡ ካብ ንእስነቶም ጀሚርና ነዚ ድማ ክንምህሮም ብጣዕሚ ይጠቕሞም እዩ። ነቲ ቁሊሕ ኢልና እኳ ዘይንሪኦ ኣሰር ኣጻብዕና እግዚኣብሔር በበይኑ ገይሩ ካብ ሰርሖ፣ እዚ እኳ ካብ ኣገደሶሲ እግዚኣብሔር ካብ ጨጉሪ ርእስና ክሳዕ እግርና ከም ዘገድሶ ፍሉይ ዲዛይን ገይሩ ከም ዝደኮነና ንሕና እውን ክንፈልጥ፣ ንደቅና እውን ክንምህሮም ናይ ሓቂ የድሊ እዩ። ኣብ ሕብረተሰብና ሳጓ ዝውቱር ነገር እዩ። ኣንታ ቆርጫጭ፣ ኣንታ ባርያ፣ ኣንታ ሓርፋፍ፣ ኣንታ ኣዛን ገለ ተባሂሉ እዩ ብዙሕ ዝንገር። ከምኡ እንድሕር ሰሚዕካ ነቲ ሰውነትካ ክትጸልኦ እንድዩ ዝገብር። ብሕልፊ ድማ ወለዲ ንደቅና ጽቡቕ ክንነግሮም እምበር ካብ ኣፍና ብዛዕባ ኣካላቶም ገለ ሕማቕ ከይንዛረብ ናይ ሓቂ ክንጥንቀቕ ይግባኣና እዩ። ኣብ ወንጌል ማርቆስ ምዕራፍ 12 ጎይታና ኢየሱስ ክርስቶስ ነተን ኩለን ትእዛዛት ኣብ ክልተ ጠቕሊልወን። እታ ናይ መጀመርያ ትእዛዝ ንእግዚኣብሔር ኣምላኽካ ብኩሉ ሓሳብካ፣ ብኩሉ ልብኻ፣ ብኩሉ ነፍስኻ፣ ሓይልኻ ኣፍቅሮ ክትብል ከላ፣ እታ ካልኣይቲ ትእዛዝ ድማ ንብጻይካ ከም ነፍስኻ ጌርካ ኣፍቅሮ እያ ትብል። ሕጂ ንነፍሱ ዘይተቐበለን ዘየፍቀረን ሰብሲ ንኻልእ ከፍቅርን ክቕበልን ብዙሕ ከቢድ ክኸውን እዩ። ነዚ ኣብነት ዝኾነኒ ብጣዕሚ ዘሐጉሰኒ ኒክ ዝተባህለ ኣውስትራልያዊ እዩ። ብዛዕባ ኒክ መብዛሕትኹም ትፈልጡ ትኾኑ። ኢድ የብሉን፣ ኣእጋሩን ሓጸርቲ እየን። ግና ነቲ ነብሱ ተቐቢልዎስ ብጣዕሚ ፍሉጥ ዝኾነ ሰበኻ እዩ። ኣብ ቆልዓ ከሎ ንርእሲ ቅትለት ክውስን ዝሓሰበ ከም ዝነበረ ወዲ 10 ዓመት ይነግር ባዕሉ። ድሕሪኡ ግን ካብኡ ኩሉ ሓሊፉስ ንነብሱ ተቐቢልዋስ ንኻልኦት ከመይ ገይሩ ክቕበልዋ ከም ዝድግፍ ሓደ ካብቶም ዝገርሙ ኣብነታውያን እዩ። ኣብታ ሳልሰይቲ ምፍቃር ንኻልእ ሰብ ኣብቲ ዝብል ክንከይድ ከለና ድማ ንደቅና እግዚኣብሔር ኣምላኽ ከም ምስሉ ገይሩ ንኹሉ ሰብ ከም ዝፈጠረ፣ ስለዚ ብዘየገድስ እቲ ሕብሩ፣ እቲ ማንነቱ፣ እቲ ትምህርቱ፣ እቲ ዘለዎ ትሕዝትኡ ብዘየገድስ ደቅናሲ ንኩሉ ሰብ ከም ፍጡር ኣምላኽ ገይሮም ኣኽቢሮም ክርእዩ፣ ዋላ እቲ ኣብ ደገ ዝሓድር ይኹን ዋላ እቲ ኣብ ማንሽን ኣብ ዓቢ ገዛ ዝነብር ይኹንሲ ኣብ ቅድሚ ኣምላኽ ኩሉ ክቡር ከም ዝኾነ፣ እግዚኣብሔር ንማንም ኣይንዕቅን እዩ ከምቲ ዝብሎ ቃል ኣምላኽ፣ ንማንም እግዚኣብሔር ካብ ዘይነዓቐ ንሶም እውን ከይንዕቁ ንኩሉ ሰብ ከኽብሩን ከፍቅሩን ክንምህሮም ኣለና። ነዚ ንብሎ ዘለና ንኻልኦት ንኸፍቅሩ ደቅና ክንነግሮም ከለና ካብቲ ኣፍና እንብሎ ንላዕሊ ተግባርና እዮም ዝርእዩ። ስለዚ የስተውዕሉልና ስለ ዝኾኑ ንሕና እውን ባዕልና ንኻልኦት ነፍቅር ምዃንና፣ ሻራ ዘይንገብር ምዃንና ክንፍትሽ ይግባኣና እዩ። ምኽንያቱ ወላ ንኣሽቱ ኮይኖም ብዛዕባ ገለ ሰባት እንብሎ ይሰምዑና፣ ብዛዕባ ገለ ሰባት ንርእዮ ኣረኣእያና ይርእዩና ስለ ዝኾኑ ኣብዚ ክንጥንቀቕ ንሓቂ ይግባኣና እዩ። ካብቲ ክንምህሮም ዝግባኣና ብዛዕባ ፍቕሪ ክንርኢ ጸኒሕና ኣለና። ሕጂ ድማ ብዛዕባ ስነ ስርዓት ዝብል ክንርኢ ኢና። ከምቲ ፍቕሪ ንኻልእ ሰብ ከርእዩ ንምህሮም፣ ንኻልእ ሰብ ድማ ከኽብሩ ከም ዘለዎም ክንምህሮም ይግባኣና እዩ። ቀዳማይ ካብ ወለዶም ክጅምር ኣለዎም። ወለዶም ከኽብሩን ክእዘዙን ከም ዘለዎም፣ ብተወሳኺ ድማ ኣብ ቤት ትምህርቲ ንመምህራን ክእዘዙ ከም ዘለዎም፣ ብዕድሜ ካብኦም ዝዓቢ ንዓቢ ሰብ ከኽብሩን ክሰምዑን ከም ዘለዎም፣ እዚ ኩሉ ካባና ክመሃርዎ ይግብኦም እዩ። ንደቅና ክንምህሮም ተራን ሓላፍነትን ናይ ወላዲ ምዃኑ ኢና ንዛረብ ዘለና። እታ መጀመርያ ዝጠቐስናያ ንደቅና ፍቕሪ ንምሃሮም ትብል እያ። እታ ካልኣይቲ ክንጠቕሳ ንደሊ ድማ ንደቅና ስነ ስርዓት ንምሃሮም ዝብል ጉዳይ እዩ። እዚ ስነ ስርዓት ምምሃር ድማ ካብ ቤት እዩ ዝጅምር። ንዓና ተመሊሶም ከኽብሩና፣ ስነ ስርዓት ክሕዙ፣ ንዓበይቲ ከኽብሩ ካልኦት፣ ንመማህራኖም ድዮም፣ ዕድሚኦም ብዕድመ ካብኦም ንዝዓብይዎም ድዮም፣ ብኣኽቢሮም ክዛረቡ፣ ኣኽቢሮም ብትሕትና ሰባት ክቐርቡ፣ እዚ ክንምህሮም ይግባኣና እዩ። እምበኣር ወለዲ ንውሎም ክምህርዎም ዝግባእ መጀመርታ ፍቕሪ ካብ በልና፣ እታ ካልኣይቲ ድማ ስነ ስርዓት ምግባር እዩ። ስነ ስርዓት ዝግበር ገና ካብ ንእሽተኻ ከለኻ እዩ ክጅመር ዝግብኦ። እዚ ድማ ኣብ ቤት እዩ ዝጅመር። ንወላዲ ከኽብር ክኽእል ውሉድ፣ ኣብ ቤት ትምህርቲ እውን ንመማህራኑ ከኽብር፣ ንዓበይቲ ሰባት ከኽብር ክኽእል፣ ከምዚ ዓይነት ስነ ስርዓት መጀመርታ ክንምህሮ ኣብ ውሽጡን ክነሕድረሉ ይግባኣና እዩ። ውሉድና ካብ ቁልዕነቱ ጀሚሩ ብዛዕባ እቲ ወለዲኡ ዝገብርሉ ነገር ከመስግን ክኽእል ክመሃር ኣለዎ። ብፍላይ እንዳዓበዩ ክኸዱ ከለዉ፣ ግዴትኦም እንድዩ፣ ወለደይ እንድዮም፣ እሶም እንድሕር ወለደይ ኮይኖም ክገብሩለይ ኣለዎ ዝብል ዓይነት ኣተሓሳስባ እዮም እንዳሓዙ ዝኸዱ። ስለዚ ነቲ ዝግበረሎም ነገር ኩሉ ካብ ቁልዕነቶም ጀሚሮም ከመስግኑ ክኽእሉሲ ክንምህሮም ኣለና። ኣብዚ ናይ ስነ ስርዓት ክንምህሮም ኣብ ትብል ሓሳብ ክንጠቕሳ ዘለና ኣይትሓዘለይ ምባል ትብል እያ። ከጥፍኡ ከለዉ ደቅና ኣይትሓዘለይ፣ ኣቦይ በዲለ፣ ኣደይ በዲለ ምባል ክለምዱ ኣለዎም። እዚ ድማ ገና ካብ ብንእሽትኦም ክኸውን ይግብኦ እዩ። ንሕና ኸ ንባዕልና ንብል ዶ ኢና? ምኽንያቱ ደቅና ካባና እዮም ዝመሃሩ፣ እቲ ንገብሮ እዮም ዝደግምዎ ኢልና ነርና ዓንተቦይ። ንሕና እውን እንድሕር ኣጥፊእናስ ኣይትሓዝለይ፣ ንሳ ድማ ኣይትሓዘለይ ክትብለኒ ይሰምዑ ዶ? ንደቅና እውን እንድሕር ተጋጊና ቀጺዕናዮም እንድዩ፣ ዘይፈለጥናዮ ነገር እንድሕር ስጉምቲ ወሲድናስ ተጋግየ ዶ ንብሎም ንኸውን? ምኽንያቱ ብዙሓት መንእሰያት ከምዚ ይብሉ እዮም፣ ሓበሻ ኣይትሓዘለይ ኣይትፈልጡን ኢኹም ይብሉና እዮም። ስለዚ ከም ወለዲ ኣይትሓዘለይ እንብል ክንከውን፣ ካብኡ ድማ ንሶም ክመሃሩ ይግብኦም። ብዛዕባ ስነ ስርዓት ክንብል ከለና፣ እተን ቀንዲ ቀንዲ ዝኾና ኢና እምበር ርኢና፣ ብሓቂ ብዙሕ፣ ከከምቲ ዕድሚኦም፣ ከከምቲ ዝመሃርዎ ቤት ትምህርቲ ብዙሕ ነገራት እንዳተማሃሩ ክኸዱ እዮም። ኣብኡ ግና እንደገና ገና ንኣሽቱ ከለዉ ዝጠቅሞም፣ ፕሊስ ምባል፣ እንደገና ገለ ክደልዩ ከለዉ ብፍቓዶም ዘይኮነሲ ፍቓድ ወለዶም ሓቲቶም ሓደ ነገር ክገብሩ ከም ዘለዎም፣ እሱ እሱታት ገና ንኣሽቱ ከለዉ እንተመሃርናዮም ብጣዕሚ ይጠቕሞም ነቶም ቆልዑ። እምበኣር እዚ ጥራይ ዘይኮነስ ክንምህሮም ዝግባኣና ካልእ ነገር እውን ኣሎ። ምዕያይ ክንምህሮም ደቅና ይግባኣና እዩ። ዕዮ ዝፈልጥ ቆልዓ እናዓበየ ክኸይድ ከሎ ዕዮ ዝፈቱ እናኾነ እዩ ዝኸይድ። ስለዚ ገና ንኣሽቱ ከለዉ ጀሚርና፣ ንምሳሌ መጻወቲኦም ፋሕ መሰበልዎ፣ ክንዲ ንሕና ባዕልና ነልዕለሎም፣ መጻወቲኹም ኣልዕሉ ብምባል ካብኡ ክጅመር ይኽእል። ባዕሎም መጻወቲታቶም ምልዓል ክጅምሩ ከለዉ ዕዮ ድኽእሉ፣ ዕዮ ዝፈትዉ ቆልዑ ነፍሪ ማለት እዩ። ገና ብንእስነቶም እቲ ሓላፍነቶም ክዓይዎ ዝግባእ እንድሕር እንዳተምሃሩ ከይዶም፣ ሓላፍነት ክስከሙ ዝኽእሉ ዓይነት ቆልዑ ክኾኑና ይኽእሉ እዮም። እቲ ስራሕ ድማ ካብ ንኡሽተይ፣ ከምቲ ዝበልናዮ፣ ካብ ንኡሽተይ ነገር እዩ ዝጅምር። ካብቲ ናቶም ዝኾነ ነገር ከመይ ገይሮም ከጽርይዎ ከም ዘለዎም ናቶም ሓላፍነት ምዃኑ፣ ክዳውንቶም ኣብ ዝቕመጥ ቦታ ከቕምጥዎ ከም ዘለዎም ናቶም ሓላፍነት ምዃኑ፣ ከምዚ በብዕድሚኦም፣ ከከምቲ ዕድሚኦም እቲ ስራሕ እንዳዓበየን ሓላፍነቶም እንዳወሰኸን ክኸይድ ክኽእሉ ክነምህሮም ይግብኣና እዩ። እናዓበዩ ክኸዱ ከለዉ ድማ ናቶም ዝኾነ ሓላፍነት፣ ስርሖም ተባሂሉ ዝተመደበ ነገር ክህልዎም ይግባእ። ኣብቲ ገዛ እዚኣ እያ ስራሕካ፣ እዚኣ ድማ ክትገብራ ጽበየካ እየ ክበሃሉ ኣለዎ። ንሱ በብሰሙን ዝገብርዎ ድዩ፣ በብመዓልቲ ዝገብርዎ ድዩ፣ ገለ ነገር ክህሉ ከሎ፣ ተዘይገይሮምዎ ድማ ስነ ስርዓት ከም ዘይማልኡ ተፈሊጡ ዝቕጽዕሉ ነገራት ምስኡ ከስዕብ ዘሎ ነገራት ኢና ንዛረብ ዘለና ማለት እዩ። እምበኣርሲ ከከምቲ ዕድሚኦምን ዓቕሞምን ምስ ትምህርቶም ብዘይጋጮ መንገዲ ሓላፊነት ወሲዶም ክሰርሕዎ ዝኽእል ናይ ገዛ ዕዮ ክንምድበሎም ይግብኣና እዩ። ኣቑሑት ምሕጻብ ክኸውን ይኽእል፣ ማኪና ምሕጻብ ክኸውን ይኽእል፣ ዝተፈላለየ ዕዮታት ንሕና ባዕልና ንገብሮ ዝነበረ፣ እሳቶም እውን ሕጂ ጎቢዞም ስለ ዝኾኑ፣ ክፍሊ ናይቲ ቤተሰብ ኮይኖም ድማ ብሓላፊነት ድማ ሓላፊነት ወሲዶም ዝሰርሕዎ ነገር ክንገብረሎም ጽቡቕ እዩ። ግደ ሓቂ እንድሕር ክንዛረብ ኮይና፣ ዕዮ ዘይምህሮም ኣቦ ድዩ ኣደ? ኣደ እያ። ኣደ ድማ ዘይትምህሮም ንምንታይ መሲልኩም? ካብ ፍቕርን ካብ ሓልዮትን ተላዒላ ንሶም ምእንቲ ከይደኽሙ ኢላ ባዕላ እወ። ስለ ትጓየ፣ ስለ ትሰርሖ እዩ። እዚ ግን ድሓር ንዕኦም ስራሕ ዘይፈትዉ ክገብሮም ይኽእል፣ ኣብ ክንዲ ስራሕ ንምህሮም ማለት እዩ። ስለዚ ኣብ ቤት ናይ ባዕሎም ዝኾነ ዕዮ ዘለዎም ክኾኑ ኣለዎም። ከምኡ ድማ ገንዘብ ክወሃቡ ኣይግባእን። ስለ ዝሰራሕካ ተባሂሉ ኣብ ገዛ ገንዘብ እንድሕር ተዋሂብዎ ቆልዓ ብዛዕባ ገንዘብ ጥራይ እዩ ዝሓስብ እምበር ስርሑ ምዃኑ፣ ግቡኡ ምዃኑ ኣይፈልጥን። ኣብ ቤት ክንነብር ከለና ግና ነናትና ዕዮ ክህልወና፣ ተሓጋጊዝና ድማ ክንሰርሕ እዩ ዝግባኣና። ኣብ ህይወት ምዕዋትን ዘይምዕዋትን ዘሎ ነገር እዩ። ደቅና ንኣሽቱ ከለዉ ክነሐጉሶም ስለ ንደሊ፣ ነቲ ዝገብርዎ ነገር ኩሉ ነጣቅዓሎም፣ ንስኻ ንፉዕ ንብሎም፣ ኩዕሶ ተተጻወትና ንሰዓረሎም፣ ገለ ምስኦም ተገበርና ናቶም ጥራይ ዝበለጸ ከም ዝኾነ ንነግሮም። በዚ ምርዳእ እዚ እንድሕር ቀጺሎም፣ ዕብይ እንዳበሉ እውን ኣብ ቤት ትምህርቲ ክኸዱ ከለውን ኣብ ገለ እንድሕር ወዲቖም ወይ ገለ ትኽክል ተዘይገይሮም ሰባት ስለ ዝሰዓርዎም ብጣዕሚ ክጉድኡ ይኽእሉ እዮም። ስለዚ ገና ንኣሽቱ ከለዉ ጽቡቕ እዩ፣ ከነተባብዖም፣ ግናሲ እሶም እውን ከም ዝሰዓሩ፣ ንሶም እውን ከም ዘይክእሉ፣ ኩሉ ሻዕ ምኽኣል ጥራይ ዘይኮነስ ዘይምኽኣል እውን ከም ዘሎ። ስለዚ ነቲ ዘይምኽኣል ድማ ከመይ ገይሮም ክሕዝዎ፣ ከመይ ገይሮም ንነብሶም ከምህርዋ፣ እቲ ስምዒቶም ክቆጻጸሩ ከም ዘለዎም፣ ምብካይ ጸርጸር ምባል ዘይኮነስ፣ ከመይ ተሳዒረ ምባል ዘይኮነስ፣ ከመይ ገይሮም ተቐቢሎሞ እንደገና ድማ ምፍታን ከም ዘሎ፣ እሱ ስታት ሁሉ ገና ካብ ንእሽነቶም ጀሚርና፣ ካብ ንእስነቶም ጀሚርና ክንምህሮም ብጣዕሚ ኣድላዪ እዩ። ድሕሪ እዚ ዛፊየይ ከምቲ ትብልዮ ዘለኺ ግን እናዓበዩ ክኸዱ ከለዉ ናትና ድኻም እውን ንሕና ኩሉ ንኽእል ከም ዘይኮንና እናረኣዩ ክኸዱ፣ ናቶም ጥራይ ዘይኮነስ ንሕና እውን ብተግባር ክንምህሮም ይግባኣና እዩ። ሓደ ብቐረባ ርእሱ ዘጥፍአ ሓደ መንእሰይ ነብኡ ጽሒፉሉ ከይዱ ሓደ ኖት። እቲ ኣቦ ብጣዕሚ ብዙሕ ገንዘብ ዘለዎ ሃብታም ሰብኣይ እዩ። ሕጂ እናዞረ እዩ ድምህር ዘሎ ብዛዕባ ወዱ። እንታይ ኢሉ ጽሒፉሉ? ኣቦ፣ ኣነ ከም ናትካ ንፉዕ ኣይኮንኩን። ንስኻ you're a successful man፣ ትዕዉት ሰብ ኢኻ። ኣነ ግን ክዕወት ስለ ዘይከኣልኩ፣ ኣብኡ ደረጃ ክበጽሕ ስለ ዘይከኣልኩ፣ ነብሰይ የሕልፍ ኣለኹ ኢሉ ጽሒፉሉ። እቲ ዝገርም እንታይ፣ እቲ ኣቦኡ ዘይነገሮ እምበር ንወዱ፣ ለካ እንተወሓደ ኣርባዕተ ግዜ ዓቢ ምውዳቕ ወዲቑ ነይሩ እዩ። ስርሑ ኩሉ ብምሉኡ ዝጠፍኣሉ፣ ዝሰኣነሉ ግዜ ከም ዝነበሮ እዩ። ሕጂ ብዛዕባኡ እዩ ኣብ ኣሜሪካ እናዞረ ዝምህር ዘሎ። ስለዚ ናይ ሓቂ ንደቅና ሲ ንሕና እውን ድኹማት ምዃንና፣ ንሕና እውን ክንወድቕ ከለና ከመይ ጌርና ከም እንትስእ ክንምህሮም ይግብኣና እዩ። ንደቅና ክንምህሮም ዝግብኣና ብዙሕ ነገራት ኣሎ። ካብኡ ገለ ገለ ነጥብታት ሎሚ ጠቒስና ኣለና። ከከምቲ ዕድሜኦምን ከከምቲ ምስትውዓሎምን ክንምህሮም እዩ ዘለና። ንኣብነት ተረኣና ብዛዕባ ናይ ቀለም ትምህርቲ ናይ ሓሙሻይ ክፍሊ ዘሎ ቆልዓ ከምዚ ናይ ሳልሳይ ክፍሊ ኣይመሃርን እዩ፣ ወይ ድማ ናይ ሻብዓይ ክፍሊ ኣይመሃርን እዩ። ስለዚ ንደቅና ኣበይ ከም ዘለዉ፣ ኣበየናይ ምስትውዓል፣ ኣበየናይ ደረጃ ከም ዘለዉ ክንፈልጥ እሞ ነቲ ክመሃርዎ ዝግብኦ ኩሉ ክንምህሮም እግዚኣብሔር ብሓቂ ጥበብን ምስትውዓልን ክህበና ኩሉ ሻዕ ክንጽሊ ይግብኣና እዩ። ክቡራት ተኸታተልቲ መደብና፣ ካብቲ ሎሚ ዝተዘራረብናሉ ነገራት ቁሩብ ነጥብታት ረኺብኩም ትኾኑ ኢልና ተስፋ ንገብር። ኣብቲ ዝቕጽል መደብ ስጋዕ ንራኸብ፣ ብሰላምን ብደሓንን ቀንዩ።